ጥዕና ሃበለይ ተኸታተልቲ ጎጆ ሚድያ ዝሕዝን ፍጻመ ሎሚ 23 ጥሪ 2018 ለይቲ ሰዓት 9 ፈረቓን ደብዳበ ድሮውን ኣብ ከተማ አንትጮ ተፈጺሙ ዘስካሕክሕ ፍጻመ እዞም ወገናት ናብ ስራሕ ኣብ ዝጓየሉ ሰዓት እዩ። ለይቲ ካብ 9 ፈረቓን ክሳብ 10 ዘሎ ክልተ ግዜ ከቢድ ድምፂ ተሰሚዑ ህዝቢ ተደናጊጹ እንትወፅእ ሓደ ወዶም ተቐንፂሉ እቶም ዝተረፉ ድማ ኣብ ሕክምና መከታተሊ ክገብሩ ከም ዘለዉ ካብቲ ከባቢ ሓቢሮምልና እምበኣርገስ ብጣዕሚ ብዝገርም ኩነታት ዘይሓሰብዎ ዘየስተንተንዎ መናእሰይ ትግራይ ሎሚ ደቃሲ ኢና ኣላ። እዞም ዕሸላት ኣብ ዘይሓሰብዎን ኣብ ዘይገመትዎን ቦታ እቲ ቂም ዘይረስዐ መንግስቲ ሕዚ እውን ስራሕቱ እናቐፀለ ይርከብ። ንህዝቢ ትግራይ ብዝተፈላለየ መንገዲ ንምጉዳእ ሕርዲግ ዝብል ፀላኢ ምዃኑ ሕዚ ድማ ብግልፂ ኣብ ከተማ አንትጮ ኣርየና ኣሎ። እዚ መቐፀልታ ናይቲ ዝሓለፈ ኩናት እዩ። ብተመሳሳሊ ከምኡ እውን ኣብ ከባቢ ገንደብታ ሓንቲ ኣይሱዙ ተወቂዓ ኣብ ማሕበራዊ ሚድያ ተዓዚብና። ብተመሳሳሊ ኣብ ቆላ ተንቤን ካልኦት ከባቢታት ትግራይ ደብዳብ ድሮውን ከም ዝወሓለ ውዕሊ ፕሪቶርያ ከም ዝተጣሓሰን ኣብ ልዕሊ ህዝቡ ደብዳብ ከም ዝቐፀለን መንግስቲ ኢትዮጵያ ብዕሊ ሎማዓንቲ ኣርዩና ኣሎ። እምበኣርከ ተጋሩ ፈተውቲ ተጋሩ ሕብረት ሓይሊ እዩ። ብሕብረት ነቲ ዝገጥመና ፈተና ንኽንዋፃእ መልእኽቲ ጎጆ ሚድያ እዩ። ተሰናይና ኢኹም ጽንዓት ንስድራ ስውእ ትግራይ ትስዕር።